سلام تمهارو دحندو الختم لما أنتي معرف حدا رتعو وزرتات الكنرينا رتعو وزرتات أب سلستن وسلسي تسيمو من لو تقدم أي من سلسي أمر رتعو وزرتات يوم تخلق موجود دار مسرعا رتعو وزرتات يوم يتسلسل ما سلهيت أب رتعو وزرتات يوم أمر رتعو وزر مالت حدا نتم حدا أمر رتعو وزرتات هاي مالتيو رتعو وزرتات قدم مفلاتنا كن مول وزرين تاي مالتيو integer تاي مالتيو موزر وزرين تاي مالتيو لبل أو زموزن اللو أمرات مقلاز إكاريو مالتيو أمر رتعو وزرين رتعو وزر كلهم أمتي منطقة اللي يدحزهم أتم integer مول وزرين موزر وزرين يخوان اللو مالتيو سلازي أب نؤس رأسي حدا نتب حدا أمر رتعو وزرتات أب زبل إنتجراتن رتعو وزرتاتن لبل نؤس رأسي نارسي نؤس رأسي كنرينا مالتيو ها دقما أب أكو إنتجرات إنتجر مالت تاي مالتيو إنتجر تاي لحواسايو إنتجر لحواسا بارو أونتان ألوتان يخون لو مالتيو سلازي بنطفة بيلنا خندقفوت لنا تايخون نزم السعبو بملكت قلاц ويو ها اكو ملو وزري لا اكو انتجرات ملو وزري تايو ملو وزري مالت بدبليو يوكل نا كم تاي جمر كبادو يجمر بادو حاده خلته سلستنا بلا نو اون تاخلهم قصرتات يحوس إنتجر مالت جن إنتجر بزيد يعتوكل سلازي نتا ملء قصري زبلنايا انت تحوس تخلل لا مالت يوزي قالوا تاوزر تحوس لا مالت قالوا تاوزر مالت قالوا تعدا قالوا تخلته قالوا تسلسته أم من حويس هلا أب بادو حدا خلته سلسته نتصل حويس لا مالت سلازي ملء قصري كم من يجمر كبادو ناب أونتان تخد إنتجر جن كم تاي متصلو مالتيو بارون أونتان أروتان يحوسلو مالتيو وزر خلت تايبل نزم سبع حتوتات ملسو يبل ها عبارات إنتجر خوينهم عبارات مول وزر زي خوان وزرتات زرزرو لا عبال إنتجر زي خوان وزري صحافي عبارات إنتجر مالتها مالتي يوم تعنتو رأنا يوم عبارات إنتجر مالت أونتان أروتان بارون زحازن تخون مول وزر خاء كم من يجمر كاب بارو حدن خطن سلستن سلزي عبالات زي خوان وزرتات اللي من يوم ألوتا إنتجر يخون له مالتي ألوتا إنتجر مول وزرتات يخون له أب مول وزري يلون مالتي سلزي انت يخون له مالتي ملسنا ألوتا إنتجر مول وزري أيخون زبل يخون له مالتي لا أبال إنتجر زي خونه وزر صحافي أبال إنتجر زي خونه وزري حدا أو رسخ إنتجر زي خونه وزري هذا الرسخ اللي تا إنتجر كون زي خاله لما أنت أيو أب مول وزرون يلا أب إنتجر ون سلزي لو مالتي نزم سبو إنتجرات أب حنساس وزري أمتون ألوتا سلسته ألوتا أربعة ألوتا خلته ألوتا حدا بارو حدا خلته سلسته أربعة زيوم أب حنساس نتقمتو كبارو نفس أجمن كبارو نبي يمانن مقمات الخلينا مالتي كبارو لبس أجم زلو أو أنت أوزرتات تكونوا حدا خلتن سلستن بيماني أمتو ألو تحدا خلته ألو تسلستن ألو تربعة نقعة بس أجمي أمتو مالتيهم نزم قصيلهم زلو حد أوزرتات مول قصري إنتجر وي خلتيو وصي إنا بالخم فلي سلسته أم تقدم حزير رانايو أم تاي تركبيو سلسته كاب بادو نيمانيا كبادو نيمان دحت هل خوينا بادو نيمان خاطاي يخون له مالتي مول وزر كوني خليو انتجر مول كوني خليو أنا تحمشت حدا ورس سلسته أي من حدا ورس حمشت أب
ሙሉእ ቁፅሪ እውን ክንረኽባ ይንኽእልን ኣብ ኢንተጀር እውን ክንረኽባ ይንኽእልን ምክንያቱም ኣብ መንጎ ክልተ ቁፅርታት ኣብ መንጎ ክልተ ሙሉኣት ቁፅርታት ኣብ መንጎ ክልተ ተኸታተልቲ ሙሉኣት ቁፅርታት ስለ ዘላ ኣሉታ ሓሙሽተ ኸ ኣሉታ ሓሙሽተ እውን ብፀጋም ባዶ ትርከብ ስለዚ እዚኣ ኢንተጀር እያ ኢንተጀር እያ ሙሉእ ቁፅሪ ግን ኣይኮነትን 2.5 ሙሉእ ቁፅሪ እውን ኣይኮነትን ኢንተጀር እውን ኣይኮነትን 2/3 ክልቲኡ ኣይኮነትን ሙሉእ እውን ኣይኮነት ኢንተጀር እውን ኣይኮነት ኣብ መንጎ ክልተ ተኸታተልቲ ቁፅርታት ዝትርከብ ቁፅሪ እያ 3.5 እውን ልክዕ ከምኡ ዋላ እኳ ኣሉታ ይሃልያ ብፀጋም ተሃሊ ኣብ መንጎ ክልተ ቁፅርታት ኣብ መንጎ ክልተ ተኸታተልቲ ቁፅርታት ስለ ትርከብ እዛ ቁፅሪ እዚኣ ሙሉእ ቁፅሪ እውን ኣይኮነትን ኢንተጀር እውን ኣይኮነትን ኣሉታ 1/5 እውን ልክዕ ክልቲኡ ኣይኮነትን ንምንታይ 0 ነጥቢ ዝኾነ ቁፅሪ እያ ትመፅእ ኣላ ማለት እዩ ስለዚ ኣብ መንጎ ሓደን ኣብ መንጎ ባዶን ስለ ትርከብ እዛ ቁፅሪ እዚኣ ኢንተጀር እውን ኣይኮነትን ሙሉእ ቁፅሪ እውን ኣይኮነትን 100 ቁፅሪ 100 ሙሉእ ቁፅርን ኢንተጀርን እያ 100 ብየማን ትርከብ ብየማን እውን ስለ ትርከብ እዛ ቁፅሪ እዚኣ ሙሉእ ቁፅሪ እያ ሙሉእ ቁፅሪ ዝኾኑ ኩሎም ቁፅርታት ኢንተጀር እዮም ማለት እዩ ባዶ ኢንተጀር እውን እያ ሙሉእ ቁፅሪ እውን እያ ኣሉታ 18/6 ኣሉታ 3 ትመፅእ ኣሉታ 3 ከዓ ኢንተጀር ኣይኮነን ስለዚ ካብዚ እንታይ ኢና ንግንዘብ ኢንተጀር ማለት እንታይ ማለት እዩ ሙሉእ ቁፅሪ ኸ እንታይ ማለት እዩ ልብል ንግንዘብ ንኽእል ኢና ማለት እዩ ካብዚ ብምቕፃል ቁፅሪ 5 እሞ ንሪኣ በሙሉእ ቁፅሪ እንተኾይኑ ኣብዞም ዝስዕቡ ሕድሕድ ሕቶታት ዋጋ በዘርዝሩ ዝብል በ ይንእስ ካብ ሓደ በይንእስ ካብ ሓደ በሙሉእ ቁፅሪ እዩ ስለዚ ሙሉእ ቁፅሪ ካብ እንታይ ይጅምር ባዶ 1 2 3 4 ናበለ ይቕፅል መወዳእታ የብሉ ስለዚ በእንድሕር ካብ ሓደ ትንእስ ኮይና ካብ ሓደ ትንእስ ቁፅሪ ከዓ መን እያ ባዶ እያ ስለዚ በባዶ እያ ማለት እዩ ለ 3 ይንእስ ወይ ማዕረ በ ይንእስ ካብ 9 እዚ ሕቶ እዚ 3 ይንእስ ወይ ማዕረ በ ይንእስ ካብ 9 ስለዚ በመን ወገን እያ ማለት እዩ ኣብ መንጎ 3 ኣብ መንጎ 9 ኣላ ማለት እዩ ኣብ መንጎ 3 ኣብ መንጎ 9 3 ሓዊሱ ማለት በእንታይ ትሞላእ 3 4 5 6 7 8 3 ዝሓወስናላ ይንእስ ወይ ማዕረ ስለ ዝበለ እዩ 9 ዘይሓወስናያ ከዓ ይንእስ ስለ ዝበለ እዩ ስለዚ በኣብ መንጎ 3 9 ካብ 3 ጀሚሩ እስካብ 9 ዘሎ ማለት እዩ ካብ 3 እስካብ 9 ዘሎ ከዓ 3 4 5 6 7 8 ይኮነሉ በየዓቢ ካብ 10 ዓውደ ግዝኣትና መን እዩ እኒኦ ሙሉእ ቁፅሪ እዩ ሙሉእ ቁፅሪ ከዓ ካብ እንታይ ይጅምር ካብ ባዶ ይጅምር ስለዚ በእንተደኣ ካብ 10 ተዓቢ ኮይና ካብ መን ኢልና ንጅምር ማለት እዩ 11 ለመን ተዓብያ ለ10 ስለዚ 11 12 13 14 ናበልና ንቕፅል 17 ይንእስ ካብ በ ይንእስ ካብ 27 ልክዕ ከም ለዝሰርሕናዮ በኣብ መንጎ መንን መንን ትርከብ ኣብ መንጎ 10 27 ማዕረ ዝብል ምልክት ስለዘየለ በ17 እውን ኣይተሓውስን 27 እውን ኣይተሓውስን እንታይ ደኣ እያ ኣብ መንጎ ክልቲኦም ዘለዉ ቁፅርታት መቁፀሪ ቁፅርታት ወይ ድማ ሙሉእ ቁፅሪ ትኽክልላ ማለት እዩ ስለዚ 17 ኣይትውክልን 18 19 20 21 22 23 24 25 26 ትኾንላ ቁፅሪ 6 ዝነኣሰ መቁፅሪ ቁፅሪ ኣሎ ዶ እንተልዩ መን እዩ መቁፀሪ ቁፅሪ ካበይ ይጅምር ኢልና ካብ መቁፀሪ ቁፅሪ ካብ ሓደ ይጅምር ካብ ሓደ ጀሚሩ 1 2 3 4 እናበለ ይቐፅል ስለዚ እታ ዝነኣሰት ካብዞም ዝንብሉ ዘርዝርናዮም ቁፅርታት ዝነኣሰት ቁፅሪ መን እያ
ስለዚህ ዝነኣሰ መቁፀሪ ቁፅሪ ኣሎ ዶ ዝብል እዋሎ እዩ ንሳ እውን ቁፅሪ ሓደ ትኾንላ ቁፅሪ 7 ዝነኣሰ ሙሉእ ቁፅሪ ኣሎ እንተልዩ መን እዩ ዝብል እዩ ሙሉእ ቁፅሪ ካበይ ይጅምር እዩ ነዚኣ ክንምልስ መጀመርያ ሙሉእ ቁፅሪ ካበይ ይጅምር ሙሉእ ቁፅሪ ዝጅምር ካብ ባዶ እዩ ባዶ ኢሉ 1 2 3 ናበለ ይበፅል ምስ ሙሉእ ቁፅሪ እንታይ ኣፈላላዩ ሙሉእ ቁፅሪ ካብ 1 እንትጅምር ባዶ ቁፅሪ ድማ ካብ ባዶ ሙሉእ ቁፅሪ ዳ ካብ ባዶ ጀሚሩ ናበይ ይኸድ ናብ የማን ይኸድ ኣለዎ ማለት እዩ ቁፅሪ 8 ኣብ ኩሎም መቁፀሪ ቁፅርታት ዝዓበየ ካብ ኩሎም መቁፀሪ ቁፅርታት ዝዓበየ መቁፀሪ ቁፅሪ ኣሎ ዶ ኣብዚ እንታይ ትግንዘቡ ተምሃሮ መቁፀሪ ቁፅሪ ካብ ባዶ ጀሚሩ ናብ የማን መወዳእታ የብሉን ኢልና ነርና ባዶ 1 2 3 ናበለ ይቕፅል መወዳእታ የብሉን ፅንፈ ኣልቦ ኢልናዮ ነርና ስለዚ ኣብ ፅንፈ ኣልቦ እቲ ናይ መጨረሻ ቁፅሪ ክንረክብ ስለ ዘይንኽእል መቁፀሪ ቁፅሪ መወዳእታ የብሉን ንብል ሕቶ ቁፅሪ 9 ኣብ እኩብ መቁፀሪ ቁፅርታትን ሙሉእ ቁፅርታትን እንታይ ይረክብ ኣሎ ከዚ ርክብ ክነውፅና ሙሉእ ቁፅሪ ካበይ ይጅምር መቁፀሪ ቁፅሪ ካበይ ይጅምር ሙሉእ ቁፅሪ ዝጅምር ካብ ባዶ ናብ የማን እንትኸይድ መቁፀሪ ቁፅሪ ከዓ ካበይ ይጅምር ካብ 1 ይጅምር ስለዚ ኣብ ክልቲአን ዘሎ ቁፅሪ መን እዩ ብዜካ 0 ኩሎም ናብ የማን ዘለዎ ቁፅርታት ይውክል ብኻሊእ ኣበሃላ ኩሎም መቁፀርቲ ቁፅርታት ሙሉእ ቁፅርታት እዩ ትርጉም 1.1 ከዚ ካብዚ እንታይ ኢና ንርዳእ ካብዚ ንጥፈታት እዚኦም ብምሉኦም ንረኣናዮም ትርጉም ዝብል ነገር ክንረዳዳ ኢና ማለት እዩ ትርጉም ማለት እንታይ እዩ ኩልና ብሓፈሻ ክረዳድና ንኽእል ሓደ መግለፂ እዩ ስለዚ እኩብ ሙሉእ ቁፅርታትን ተፃረርቶምን እኩብ ኢንቲጀር ይበሃል እንታይ ኢና ነርና ሙሉእ ቁፅርታት ካብ ምንታይ ይጅምሩ ካብ ባዶ ጀሚሮም ናብ የማን ዘለዉ ብምሉኦም ቁፅርታት እንትኾኑ ኢንቲጀር ከዓ እንታይ ይኾኑ ናታቶም ኣወንታይ ኢና ዝወሰድናዮም ቁፅርታት ተፃራሪኦም ሓዊስና እንተደኣ ተኣኪብናዮም ኮይና እዚኦም እንታይ ይበሃሉ ኢንቲጀር ይበሃል ስለዚ ኢንቲጀር ማለት ባዶን ኣወንታን ኣሉታን ዝሓዘ ቁፅሪ እዩ ማለት እዩ ካብ ንጥፈት 1.1 ትርጉም 1.1 እንታይ መጠቃለለ ሓሳብ ምሃብ ሓደ እኩብ መቁፀሪ ቁፅርታት ኣብ እኩብ ሙሉእ ቁፅርታት ዝተጠቃለለ ዝርከብ እዩ ምባል ይከኣል እዩ ሙሉእ ቁፅርታት ኣብ ምንታይ ይርከቡ መቁፀሪ ቁፅርታት ኣብ ምንታይ ይርከቡ ኣብ ሙሉእ ቁፅርታት ይርከቡ ሙሉእ ቁፅርታት መቁፀሪ ቁፅርታት ብምንታይ ትበልፃ ብባዶ ብሓንቲ ብቻ ትበልፃ ንሳ እውን እንታይ እያ ባዶ ቁፅሪ 2 እኩብ ቁፅርታት ኣብ እኩብ ኢንቲጀራት ብዛዕባ ዝርከብ ምዃኑ እንታይ ክትብሉ ትኽእሉ ሙሉእ ቁፅርታት ኣብ ኢንቲጀር ይርከቡ እዮም ሙሉእ ቁፅርታት ኣብ ኢንቲጀር ይርከቡ እዮም ስለዚ ኩሎም ሙሉእ ቁፅርታት ኢንቲጀር እዮም ኩሎም ኢንቲጀራት ግን ሙሉእ ቁፅርታት ክኾኑ ኣይኽእሉን ምባል ይከኣል እዩ ስለዚ እኩብ ኢንቲጀራት ኣብ ሕንፃፅ ቁፅሪ ከም ዝስዕብ ምቕማጥ ይከኣል እዩ ማለት እዩ ባዶ መበቆል እንተኾይና ብየማን ኣወንታ ኣሎ ብፀጋም ከዓ ኣሉታ ኣሎ እዚ መስልና ሎማዓንቲ ትምህርትና ቀፃሊ ትምህርትና እስካብ ንራኸብ ድሕና ሁኑ ቀፃሊ ትምህርትና ልምንታይ ምጣን ለኩሉ ክበፅሕ ላይክ ሼር ሰብስክራይብ ኣይትረስዑ ቀፃሊ ክፍለ ግዜ ብዛዕባ እኩብ ርትዓዊ ቁፅርታት ክንዛተ ኢና ስለዚ ኣዳምፅኹምኒ የማኒለይ ሰላም መዓልቲ